ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደባት ኤሪትሪያን ሚድያ ኔትወርክ? ንሎሚ ሓደ ዓቢ ጋሻ እየ ሒዘልኩም መጽየ ዘለኹ። መምህር ዘውደ ኣድሓኖም እዮም ዝበሃሉ። መምህር ዘውደ፣ ብሽመይን ብሽም ተኸታተልቲ መደባት ኤሪትሪያን ሚድያ ኔትወርክ ኣዝየ እየ ዘመስግነኩም። ኣነ እውን እዚ ዕድል እዚ ብምርካበይ ንኤሪትሪያን ሚድያ ኔትወርክ ብጣዕሚ የመስግን። ሕራይ መምህር ዘውደ፣ መምህር ዘውደ መዓስ እዮም ተወሊዶም? መዓስ ኢኹም ተወሊድኩም? እወ፣ ኣነ ሽመይ ከም ዝበልክዮ ዘውደ ኣድሓኖም ገብረስላሴ እየ ዝበሃል። ዝተወለድኩሉ ዓመተ ምህረት መቸም ቀደም እቶም ኣቦታትና ኣዴታትና ክገልጾ ከለዋ ብዘመነ ካሕዳ፣ ብዘመነ ከምዚ እናበልካ ብኣጋጣሚ፣ ታሪኻዊ ኣጋጣሚታት እዩ ዝጽዋዕ ነይሩ እምበር፣ ብትኽክል ዓመተ ምህረት ንምፍላይ ኣጸጋሚ እዩ ነይሩ። ኣነ ግን ብ1952 ኣብ ዞባ ደቡብ፣ ሕጂ ዞባ ደቡብ ተባሂሉ ዝፍለጥ ንኡስ ዞባ ጾሮና ዑና ዓንደም ተባሂሉ ኣብ ዝፍለጥ ዓዲ እየ ተወሊደ። ዑና ዓንደም ተባሂሉ ኣብቲ ግዜ እቲ፣ ኦፍ ኮርስ፣ እቲ ዝነበረ እንታይ እዩ፣ ብሃይለ ስላሴ ግዜ ቅድሚኡ ማእከለ ጉዛይ ተባሂሉ ይጽዋዕ ነይሩ። እቲ ኣነ ዝተወለድኩሉ ወረዳ እውን ጨዓላ ሃዳድም ተባሂሉ ይጽዋዕ ነይሩ። ሰፊሕ ሃዘሞ ዝበሃል መሬት ኣለና። ሃዘሞ ዑና ዓንደም ትበሃል ዓባይ ዓዲ እያ። ቀደም ጂኦግራፊ ክንመሃር ከለና ቆልዑትና ካብተን ዓበይቲ ዓድታት ናይ ኤርትራ፣ ካብ ድግሳ፣ ጉራዕ፣ ኩረባርያ፣ ሕምብርቲ፣ እምባደርሆ ቀጺላ እትጽዋዕ ዝነበረት ዓባይ ዓዲ ብዙሕ ህዝቢ ዝነብረላ እያ። ሕራይ፣ ካብ ሓረስቶት ስድራ ቤት ኢኹም ተወሊድኩም? እወ፣ ካብ ሓረስቶት ስድራ ቤት እየ ተወሊደ። ኣነ ዳርጋ ትምህርቲ ጀሚረ 12 ስጋዕ ዝውድእ እውን ሓጋይ ሓጋይ እንዳተምሃርኩ፣ ክረምቲ እናሓረስኩ፣ ከብቲ እንዳጓሰኹ እየ ዓብየ። ትምህርቲ ዝጀመርኩሉ ኳዕቲት ዝበሃል ዓዲ ኣሎ። ካባና ኣስታት 15 ኪሎ ሜትር ርሕቀት ዘለዎ እዩ። ንግሆን ምሸትን ኣብኡ እንዳተመላለስኩ ይመሃር ነይረ። መጀመርያ ናይ ቤተ ክህነት ትምህርቲ እየ ጀሚረ። ዓዲ ሓርገጽ ኣብ ዝበሃል ቦታ የነታ ወልደ ስላሴ ይበሃሉ። ናይ ቤተ ክህነት ትምህርቲ ጀሚረ። ሓርግን ኣደይ ናይ ዘመናዊ ትምህርቲ ናይ ኣስኳላ መንቋሕቋሕታ ስለ ዝነበራ፣ ካብኡ ኣውፂኣ ናብ ዘመናዊ ትምህርቲ ኣእትያትኒ። ኳዕቲት እየ ጀሚረ። ኳዕቲት ክጅምር ከለኹ ይዝከረኒ፣ በዓል መምህር ኪያር፣ መምህር ክብረኣብ ዝበሃሉ ነይሮም። ቀዳማይ ክፍሊ ዝኣተኹሉ ግዜ፣ ቀዳማይ ክፍሊ ተምሃርኩዋን ናይ ቤተ ክህነት ተምሃራይ ስለ ዝነበርኩ፣ ኣብቲ ቤተ ክህነት፣ ናይ ቤተ ክህነት ትምህርቲ፣ ወንጌል ንባብ፣ ውርዲ ንባብ፣ ሓዲሳት፣ ዳዊት ወዲኤ ስለ ዝነበርኩ፣ ናይ ለይቲ ኸዓ ኣብ ናይ ሓሙስ ትምህርቲ በጺሐ ስለ ዝነበርኩ፣ ቀዳማይ ክፍሊ ዳርጋ ኣይተምሃርኩዋን፣ ቀጥታ ናብ ካልኣይ ክፍሊ እየ ኣትየ። ብግእዝ እዩ እዚ? እወ፣ ብግእዝ እዩ። ሕጂ ናብ ካልኣይ ክፍሊ እየ ኣትየ ኳዕቲት። ድሓር ሓደ ሰሚስተር ምስ ተምሃርኩ፣ ኣብ ዓድና ዑና ዓንደም ቤት ትምህርቲ ተኸፊቱ። ኣቦይ ናይ ጫዕሎ ሃዳድምን ደጊዕንን ወኪል ምስለነ ስለ ዝነበረ፣ ነቲ ከባቢ ሕብረተሰብ፣ ነቲ ከባቢ ዘሎ ህዝቢ ኣተሓባቢሩ ቤት ትምህርቲ ብዑና ዓንደም ምስ ተሰርሐ፣ ናብኡ ተመሊሰ ማለት እዩ። ናብኡ ተመሊሰ እንደገና ቀዳማይ ክፍሊ ኣትየ። ሕጂ ኣብ ኳዕቲት ዝከረኒ ኣነ ክንመሃር ከለና፣ ካባና ቅድም ኢሎም ዓብዪ ሓወይ ነይሩ፣ በረቀ ኣድሓኖም ዝበሃል፣ ኣብ ጊንዳዕ ተሰዊኡ፣ ፈዳይን እዩ ነይሩ። ገብረ ጻድቅ ጓንጉል ከኣ ዝበሃል ነይሩ፣ በዓል እምባኹኻት። ደድሕሪኦም ይኸይድ ስለ ዝነበርኩ፣ ንሳቶም ብዕድመ ይዓብዩኒ እዮም። ኣነ ብዘይካታ ዓደይ፣ ብዘይካታ ዝተወለድኩላ ቦታ ብዙሕ ኣፍልጦ ናይ ዓዲ፣ ናይ ሃገር፣ ናይ ኣከባቢ ኣይነበረንን። ደድሕሪኦም እናኸድኩ ግን መዝሙር ሽዑ ኣፍሪቃ ኣፍሪቃ ዝበሃል መዝሙር ነይሩ። ናይ ኢትዮጵያ ባንዴራ ክትወፅእን ክትወርድን ንዝምር ነርና። ካልእ ኣልሸባብ ቢንሃዱ ዝበሃል መዝሙር ነይሩ። ኣብ ሳልሳይ ኢትዮጵያ ኢትዮጵያ ዝብል መዝሙር ነይሩ። ሕጂ ኢትዮጵያ ኢትዮጵያ ኣብ ዝብል መዝሙር ኣይንዝምርን፣ ኣይጽናዕናን። ትም ንብል እሞ መማህራንና የንበርክኹና ነይሮም። ኣብ ኳዕቲ ተቐጽዑና ነይሮም፣ የንበርክኹና ነይሮም። ሕጂ ሽዑ እዩ ኣነ በዚ ገብረጻድቅ ጓንጉል ዝበሃል በዓል እምባዃዃትን በዚ በረቕ ሓወይን ኣዕሩኽ ስለ ዝነበሩ፣ ደሓር እውን ክልቲኦም ኣብ ገድሊ ከም ዝነበሩ ይርድኣኒ። ብኦም እየ ኣነ ካብቲ ዓዲ ውፅእ ኢልካ ምሕሳብ ዝጀመርኩ። ናይ ቢተወደድ ኣስፍሃ ወልደሚካኤል ስእሊ ዘለዎ ናይ ኤርትራ ታሪክ መፅሓፍ ይወሃበና ነይሩ። ንሱ ጥራይ ኢና ነንብብ ነርና እምበር ነቲ ናይ ኢትዮጵያ ዝወሃበና ኣይነንብቦን ነርና። ክሳዕ ራብዓይ ክፍሊ ባይዘወይ ብትግርኛ ኢና ተማሂርና ንሕና። ኤርትራውያን እዮም ነይሮም መምሃራንኩም ዋላ? እወ፣ ኤርትራውያን እዮም። ብምልኦም ኤርትራውያን እዮም። ሕጂ ክሳዕ ራብዓይ ክፍሊ ብትግርኛ ተማሂርና፣ ብትግርኛ እዩ ነይሩ ኩሉ ሳብጀክት። ሰዋስው ጽቡቕ ጌርና ንመሃር ነርና። ድሓር ኣብ ሓምሻይ ክፍሊ ብኣምሓርኛ ንክኸውን ትምህርቲ ብላዕሊ ብመንግስቲ ተወሲኑ ምስ መጸ እውን ተቃውሞ ንገብር ነርና ሽዑ። ብፍላይ እዚ ዝብልኩ ክልተ መንእሰያት፣ ገብረጻድቅ ጓንጉልን ዝበረቐ ሓወይ ዝብለኪ ዕባየ እዩ። ብጣዕሚ እንታይ ሽሙ ነይርዎም። ድሓር እኳ እቲ ትምህርቲ ቀጸልዎን ንሜዳ ከይዶም ንሳቶም፣ ማለት ኣነ ታሽዓይ ክፍሊ ደቀምሓረ ምስ በጽሑ እዮም ከይዶም። ሕጂ ካብ ቀዳማይ ክሳዕ ሻድሻይ ኳዕቲት እየ ተማሂረ። ካብ ቀዳማይ ክሳዕ ራብዓይ ዑና ዓንደም፣ ሓምሻይን ሻድሻይን ኳዕቲት፣ ካብ ሻውዓይ ክሳዕ ሻምናይ ከዓ ዓዲ ቀይሕ ስድራይ ቤት ገዛ እናተኻረዩ ኢለ ተማሂረ። ካብ ታሽዓይ ክሳብ 12 ከዓ ኣብ ደቀምሓረ ወዲኤ። By the way, the only high school ካብ ኣስመራ ወፃኢ ዝነበረት ሳን ጆርጆ እያ ነይራ። ሳን ጆርጆ እያ ነይራ። The only high school ካብ ኣስመራ ወፃኢ። ኣብ ኣስመራ ቀዳማዊ ሃይለ ስላሴ፣ ልኡል መኮንን ዝበሃል ቤት ትምህርቲ ነይሩ። ደቂ ሃብታማት ዝመሃሩሉ ካምቦኒ ነይሩ። ካብ ሻምናይ እንዳኣተዉ ዝመሃሩሉ ሳንታ ፋሚልያ ነይሩ። ካልእ ካልእ ቤት ትምህርትታት ነይሩ። ግን the only high school ካብ ኣስመራ ወፃኢ ሳን ጆርጆ እያ ነይራ። ድሓር ብ1968 ደቀምሓረ ኮምፕረሄንሲቭ ሰከንደሪ ስኩል ተኸፊታ ማለት እዩ። መጀመርያ ከማን ንሕና ኣብ ዓዲ ቀይሕ እዩ ተጀሚሩ ነይሩ ሃይ ስኩል። ኣብ ብላታን ጌታን ሎረንሶ ታእዛዝ ቤት ትምህርቲ። ድሓር ግን ናብ ደቀምሓረ ሰከንድ ሴሚስተር ሽፍት ገይሮሞ ኣብ ደቀምሓረ መፅኤ ካብ 1968 ክሳዕ 72፣ ካብ ታሽዓይ ክሳብ 12 ተማሂረ። 1972 ሰፕተምበር ኣዲስ ኣበባ ዩኒቨርሲቲ ጆይን ገይረ። 65 ተምሃሮ ነርና፣ ማትሪኩሌሽን ወሲድና። ሽዑ ኣምሃሪክ ኮምፐልሳሪ እዩ ነይሩ። ኣምሓርኛ እንድሕር ዘይሓሊፍካ ዩኒቨርሲቲ ጆይን ክትገብር ኣይትኽእል ኢኻ። ኣነ ግን ኣጋጣሚ ኮይኑ D ስለ ዘምጻእኹ ምስቶም ሓሙሽተ ተምሃሮ፣ ካብ 65 ሓሙሽተ ተምሃሮ ብዲግሪን ብዲፕሎማን ሓሊፍና ኣዲስ ኣበባ ዩኒቨርሲቲ፣ ቀዳማዊ ሃይለ ስላሴ ዩኒቨርሲቲ እዩ ዝበሃል ነይሩ ሽዑ፣ ኣብኡ ጆይን ገይረ ማለት እዩ። ኣብኡ ጆይን ገይረ፣ ቀጥታ ቴክኒካል ኤዱኬሽን ኣብ 6 ኪሎ ዝበሃል ኣሎ፣ ቀዳማዊ ሃይለ ስላሴ ዩኒቨርሲቲ ብኣውቶሞቲቭ ቴክኖሎጂ ኣትየ as major subject፣ minor industrial education። ኣብኡ ተማሂረ። 1977 ግራጁዌት ገይረ። ካብኡ ብመምህርና ተመዲበ ማለት እዩ። ብመምህርነት ተመዲበ። By the way ብኣውቶሞቲቭ ቴክኖሎጂ ግራጁዌት ገይረ፣ ኢንዳስትሪያል ኤዱኬሽን ማይነር እዩ። Automotive technology as a subject, it covers areas of mathematics, areas of physics, chemistry, areas of electricity and magnetism። እዚ ካቨር ይገብር እቲ ሳብጀክት። እዞም ዝበልኩ ሳብጀክትስ ማተማቲክስ፣ ፊዚክስ፣ ኬሚስትሪ፣ ኤሌክትሪክሲቲ፣ ማግኔቲዝም፣ ሃይድሮሊክ ሲስተም እንድሕር ኣፍልጦ ዘይብልካ ኣውቶ መካኒክ ወይ ከዓ ኣውቶሞቲቭ ቴክኖሎጂ ክትምህር ወይ ከተሰልጥን ኣይትኽእልን ኢኻ። ሕጂ ግን ብእኡ ሰልጢነ፣ ብመምህርነት ተመዲበ ኣብ ኣሰላ ኮምፕሬሄንሲቭ ሰከንደሪ ስኩል ንብዙሕ ዓመታት ምሂረ። ድሓር ግን ብዝነበረኒ ጻዕሪ፣ ኣብ ስራሕ ብዝነበረኒ ህርኩትነት፣ ናይ ቴክኒካል ስኩል ዳይሬክተር ኮይነ ሰሪሐ እየ። ቅድሚኡ ኣብ ናዝሬት ዝበሃል ዓዲ፣ ካብ 1979 ክሳዕ 81 ዳርጋ 18 ወርሒ ናብ 2 ዓመት ይኸውን ኣብ ቤት ማእሰርቲ ነይረ እየ። ታሲርኩም? እወ። እንታይ ተረኺቡ? ሓደ ኤርትራዊ ኩሉ ግዜ ይጥርጠር እዩ። እንድሕር ንቑሕ ኮይንካ ኣብ ስራሕካ እንድሕር ተገዳስነት ኣርኢኻ፣ ኣብ ፖለቲካል መድረኻት እውን ቁሩብ ቻለንጅ ትገብሮም እንተኮይንካ፣ ወይ ሻዕብያ ወይ ተጋድሎ ሓርነት ወይ ኢድዩ ወይ ኢህኣፓ ኢሎም እዮም ዘእትዉኻ። ኣነ ከዓ ክሳዕ 1977 ናይ ተጋድሎ ሓርነት ኤርትራ ካብ ደቀምሓረ ታሽዓይ ክመሃር ከለኹ ጀሚረ ናይ ተጋድሎ ሓርነት ኤርትራ ተሳትፎ ነይሩኒ እዩ። ብመጠኑ ማለት ብዙሕ እኳ ኣይኹን እምበር ከም ሓፋሽ ውድባት ኮይነ ይሰርሕ ነይረ። ኣብ 77 ዓመተ ምህረት እየ ኲት ገይረዮ። 77 እምበር ካብ ደቀምሓረ ክንመሃር ከለና ደብዳቤታት ካብ ገጠር ናብ ከተማ ነምጽእ። ምክንያቱ ስንቂ ከነምጽእ ኩሉ ግዜ ዓርቢ፣ ቀዳም፣ ሰንበት ዓዲ ስለ ንኸይድ ከምኡ ተሳትፎ ነይሩና እዩ። ሕጂ ንመጀመርያ ግዜ ከማን ኣነ ኣቦይ እውን ብሃይለ ስላሴ ግዜ ብከምዚ ዓይነት ኩነታት ተጠርጢሩ ተኣሲሩ ኣብዚ ኣስመራ ቤት ማእሰርቲ፣ ሕጂ ሰምበል ቤት ማእሰርቲ ዝበሃል ዘሎ፣ ንብዙሕ ግዜ ተኣሲሩ ነይሩ እዩ። ዳርጋ ኣነ ሓምሻይ ክፍሊ ክመሃር ከለኹ ይዝከረኒ፣ ኣብ 1965 ኣከባቢ እዩ። ናይ ተጋድሎ ሓርነት ኤርትራ ሓለፍቲ ኣቦይ ቀኛዝማች ዓሊ ሽጎ ሕጎ፣ ሰሎሞን ወልደማርያም ገዛና ይመጹ ነይሮም እዮም ናብ ኣቦይ። ምስ ኣቦይ ጽቡቕ ዝኾነ ርክብ፣ ዕርክነት ነይርዎም እዩ። ስለዚ ኣቦይ ኣነ ሓምሻይ ክፍሊ ክመሃር ከለኹ ኳዕቲት ጀብሃ ኣትያ ምስ ደምሰሰታ ኣብኡ ዝነበሩ ወተሃደራት ምስ ተበሉ ባሻይ ኣድሓኖም ገብረስላሴ ኣብኡ ውዒሉ እዩ ምስኣቶም ተባሂሉ ተኣሲሩ። ካብ ዓዲ ካብኡ ንዓንደም ብዓዲ ቀይሕ ገይሮም ናብ ኣስመራ ኣምፂኦሞ ብዙሕ ግዜ ተኣሲሩ ነይሩ ማለት እዩ። ብጥርጠራ እዩ። ብጥርጠራ ጥራይ ዘይኮነ ምስኣቶም እውን ፅቡቕ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ርክብ ከም ዝነበሮ እዩ ኣቦይ ዝዝረብ። ኣነ ሽዑ ሓምሻይ ክፍሊ ተምሃራይ እየ። ካብ ገዛና ኣሲሮም ክወስድዎ ከለዉ ግን ይፍለጠኒ። ጦር ሰራዊትን ኮማንዲስን ተሓዋዊሶም ወፂኦም፣ ካብ ዓዲ ቀይሕ ወሪዶም ኣሲሮም ክወስድዎ ከለዉ ይዝከረኒ። ክንደይ ዓመት ተኣሲሮም ወፂኦም? ዳርጋ ዓመት ዝኸውን ተኣሲሩ እዩ። ሓደ ዓመት። እወ፣ ተኣሲሩ ወፂኡ። ድሓር ኣብ ማሕረሱ ተመሊሱ ይሰርሕ ነይሩ። ካብኡ ናይ መሬት ክርክር ነይርዎ እውን፣ ናይ ጨዓሎ ዝበሃል መሬትና እንድዩ ነይሩ። ኣብኡ ክርክር ስለ ዝነበሮ እውን ክሳዕ ኣዲስ ኣበባ ምጉት ከይዱ ይከራኸር ነይሩ እዩ። ከምዚ እዩ እቲ ላይፍ ኣሕሊፍናዮ። ኣቦይ ዳርጋ ደሓን እዩ፣ ብዙሓት ቆልዑ ወሊዱ እዩ። ብዙሓት ቆልዑ ወሊዱ እዩ። መበቆል ናይ ኣቦይ፣ እቲ ማለት ድሕሪ ባይትኡ እንድሕር ከይድኪ፣ ዓሳውርታ እዩ። ካብዞም ዓሳሊሰን ዝበሃሉ፣ ኩናዓረ ማለት ሓሙሽተ ደቂ ዓሳውርታ ዝበሃሉ ኣለዉ እንድዮም። ካብቶም ዓሳሊሰን ዝበሃሉ መበቆሉ ናይ ኣባሓጎታተይ ዙላ እዩ። እንዳ ሸኽ ማሕሙድ፣ እንዳ ሸኽ ጣሃ እዩ። ሕጂ ብኸምኡ እዩ ኣቦይ ቁሩብ ስታይ ነይርዎ እዩ፣ መንቋሕቋሕታ መንቋሕቋሕታ ነይርዎ። ነይርዎ እዩ። ዋ፣ ሕጂ ብድሕሪኡ ኣሕዋተይ፣ ዓብዪ ሓውና መላእሉ ኣብ ገድሊ እዩ ኣሎ። ሕጂ ብህይወት ወዲ 83 ዓመት ይኸውን። ሓደ ከዓ ስንኩል ሓወይ ኣብ ቃኘው ኣሎ ማለት እዩ። ኣነ ግን ኦፍ ኮርስ ኣብ ኢትዮጵያ ንትምህርቲ ኢለ ምስ ተሰደድኩ ብኡ ገይረ ብዙሕ ናብዚ ኣቢለ ኣይመጻኹን። ብ1977 ግራጅዌት ገይረ ብመምህርነት እናሰራሕኩ ናብራ መስሪተ ቆልዑ ወሊደ። ናብ ህይወት ቤት ማእሰርቲ እስከ ንመለስ ቁሩብ። እስከ ከመይ ነይሩ ቤት ማእሰርቲ ኣብ ኣዲስ ኣበባ? ኣነ መጀመርያ ብ1973 ወርሒ ነሓሰ ቤት ማእሰርቲ ናይ ፖሊስ ዝጠዓምኩ ኣብዛ ሻድሻይ መደበር እያ። ኣብ ኣስመራ። ኣብ ኣስመራ ማለት ካብ ኣዲስ ኣበባ ዩኒቨርሲቲ ኣነ ጸጋይ ዮሃንስ ዝበሃል ሕጂ ዓዲ እንግሊዝ ኣሎ፣ ናይ ባዮሎጂ ተምሃራይ እዩ ነይሩ። እዚ ጥሕሻ እምበር ዶ ኤርትራዊ ኢኻ ዝበሃላ መጽሔት፣ እምበር ዶ ኤርትራዊ ክትበሃል ብኢድ እያ ትጸሓፍ ነይራ እኳ፣ ውስጥ ኦፍ ዘ ታይም ጎስጓሲት እያ። ጥሕሻ ኸዓ ተመስገን ዝበሃል ወዲ በለዛ ነይሩ። ኣብ መስቀል ኣደባባይ ዝበሃል ዘሎ ሕጂ፣ ሽዑ ብደርግ ግዜ ኣብዮት ኣደባባይ ዝተባህለ ኣንበሳ ህንጻ ሻውዓይ ደርቢ የዳልዋ ነይሩ፣ በዚ ማንዋል ማሽን ገይሩ ጥሕሻ። ሕጂ ካብኡ ኢና ተረኪብና ኣምጺእና ኣብዚ ናይ ሕጂ እንዳ ደናዳይ ዘሎ ጥቓ እዚ ቦውሊን ኣብኡ ክንዝርግሓ ከለና ለይቲ፣ ፍርቂ ለይቲ ተታሒዝና ኣብታ ሻድሻይ መደብር ጸባብ ክፍሊ ኣላ፣ ደው ኢኻ ትብል፣ ኮፍ ክትብለላ ዘይትኽእል። ብ1973 ወርሒ ነሓሰ ኣብኣ ክልተና ተኣሲርና፣ ኣነን ጸጋይ ዮሃንስ። ሕጂ ንሱ ሕጂ ደሓር ናብ ተጋድሎ ሓርነት ኣትዩ እዩ። ቆሲሉ እዩ ከማን ይመስለኒ። ሕጂ ዓዲ እንግሊዝ ኣሎ፣ ተራኺብና ኣይንፈልጥን። ኣብኣ ተኣሲርና ሰብ ስለ ዝነበረና ግን መምህር ሃይለ ሚካኤል ገብረየሱስ ሰብኣይ ሓፍተይ እዮም። ናይዚ ሕጂ ኢተገመነን ስኩል ዝበሃል ዝነበረ ናይ ኣዱሊስ ዳይሬክተር ነይሮም። ንሳቶም ምስ ሰምዑ መጺኦም። ኣቦኡ ኸዓ ሰርጀንት ዮሃንስ ጓንጉል ይበሃሉ። እምጸሊም እያ ዓዶም። ጥሮታ ወጺኦም ኣብዚ ኤክስፖ ዋርድያ ኮይኖም ዝሰርሑ ነይሮም። ተጓዮም ኣውጺኦምና። ድሕሪኡ ግን ኣይጸናሕናን። ብሰታይ ኣውቶቡስ ሽዑ 16 ቅርሽን 20 ሳንቲምን እዩ ነይሩ። ኣውቶቡስ ካብ ኣስመራ ኣዲስ ኣበባ ከይድና ተመሊስና። መጀመርያ ዝተኣሰርኩላ እዚኣ እያ። ድሓር ኣብ ናዝሬት ካብ 1979 ክሳዕ 81 መጀመርታ ዳርጋ 2 ዓመት እኳ ኣይትመልእን፣ 18 ወርሒ ከባቢ ተኣሲረ ማለት እዩ። ብጥርጣረ ድዩ ዋላ ተረኺብኩም? ብጥርጣረ እዩ። ብጥርጣረ እዩ እምበር ዋላ ሓንቲ። ምኽንያቱ ኣነ ሽዑ ንዓዲ ቀይሕ ባንክ 50 ቅርሺ፣ 50 ቅርሺ ወርሒ ነደይ ይልእኽ ነይረ። ሕጂ ዝጸልኣካ ሰብ ክስታይ ከብለካ ይኽእል እዩ። ደሓር ከኣ እምበር ብ77 እዩ ወጺኡ ገዲፈዮ ከም ዝበልኩኺ፣ ናይ ንሕድሕድ ውግእ እናበለ ስለ ዝመጸ፣ ማይ ዕዳጋ ገለ መለ መስከረም እንዲ ነይሩ፣ ገዲፈዮ ነይረ። ባዕለይ ስቕ ኢለ ሰተት ኢለ እየ ሓቂ ዝሓይሽ ኣቢለ። እቲ ፖለቲካል ኮንሽስነስ እውን ዛት ማች እኹል ኣይነበረን። ከምዚ ሕጂ ማለት እየ። ፖለቲካል ኮንሽስነስ ደሓር ናይ ኤርትራ ናይ ህዝባዊ ግንባር ሬድዮ ተሓቢእና ንሰምዕ፣ ኣብ ገዛና ሓደ ሓደ ሓበሬታታት ይመጽእ፣ ንረክብ ነይርና ነይረ እምበር ብዙሕ ዛት ማች ክስታይ ኣይነበረንን። ደሓር እዩ ስምዒት፣ ሃገራዊ ስምዒት እውን እንዳማዕበለ መጺኡ። ንብዙሕ ግዜ ኣገልጊለ ኣብ ኢትዮጵያ ብመምህርነት፣ ብዳይሬክተርነት። ኤኒወይ፣ ዘይዓድኻ ኣይዓድኻን እዩ። ዕድመ ንህዝባዊ ግንባር፣ ነቶም መስዋእትነት ዝኸፈሉ ኣሕዋትና፣ ብሓቂ ዕድመ ነቲ መሪሕነት። ዓዲ ስለ ዝረኸብና፣ ከም ደቂ ዛግራ ፋሕ ኢልና ኣይተረፍናን። ከምዞም ፍልስጤማውያን ናብ ዓድኹም ኪዱ ኢሎም፣ ወያኔ ሕብሪ ዓይንኹም ኢሉ ብ1998 ተሰጒጐ መጺአ ማለት እዩ። ኣብዚ ተሰጒጐ መጺአ፣ ህዝቢ ኤርትራን መንግስትን ጽቡቕ እዩ ተቐቢሉና። ብፍላይ ብዓይኒ ሓቂ ብዙሕ ማለትሲ ከምቲ ናይ ወያኔ ኣተሓሳስባስ ኣይኮነን። ሕብሪ ዓይንኹም ኢሉ መለስ ካብ 100,000 ንላዕሊ ሰብ ክሰጉግ ከሎ፣ ኤርትራ ኣብ ጭንቀት ክትኣቱ እያ፣ ነንሕድሕዳ ክትባላዕ እያ፣ ፋሕፋሕ ክትብል እያ ዝብል ትምኒት ነይርዎም። ድሕሪ 10 ዓመት እውን ኤርትራ ብቁጠባ ተኾርሚሻ ኣብ እግርና ክትወድቕ እያ ዝብል ኣተሓሳስባ፣ ኣጉል ኣተሓሳስባ፣ ሳይንቲፊክ ዘይኮነ ኣተሓሳስባ ነይርዎም። ግን ሳላ ውሕሉል መሪሕነት መንግስትናን ውድብናን ንሕና መእተዊ ኣይሰኣንናን። እዚ ኩሉ ህዝቢ ተሰጒጉ መጺኡ ኣብ ኤርትራ ኣይኮነን 100,000፣ 10 ሰብ ዝኣተዋ ከማን ኣይትመስልን። ኩሉ ሰስርሑ ተዋሂብዎ፣ መጽለሊ ገዛ ተዋሂብዎ፣ ብዝግባእ ክንክን ተገይርሉ። ኣነ ይዝከረኒ ከማን ኣብ ሓደ እዋን ፕሬሲደንትና ክቡር ፕሬሲደንት ኢሳያስ ኣፈወርቂ ዕድመ ይሃቦ እንታይ ክብል ሰሚዐዮ፣ እቶም ካብ ኢትዮጵያ ተሰጒጎም ዝመፁ ኣሕዋትናን ኣሓትናን መዓር ወለላና እዮም ዝበለላ ግዜ ኣላ። ስለዚ ኣነ ሽዑ መፂአ ቀጥታ ኣብ እንዳ ህንፃ እየ ተመዲበ፣ ናይዘን ሄቪ ዱቲ ኮንስትራክሽን ቴክኖሎጂ መምህር ኮይነ ኣብኡ ሓደ 5 ዓመት 6 ዓመት ኣካባቢ ክሰርሕ። ኣብኡ ክሰርሕ ከለኹ ንጥፈታተይ ትም ኣይበልኩን። ሓደ ምትሕግጋዝ ማሕበር ኣቑመ። ናይ ምትሕግጋዝ ማሕበር ኣብ ብድሆ ሓፈሻዊ ህንፀት፣ ሽዑ RTCD እዩ ዝበሃል ነይሩ፣ ሮድስ ትራንስፖርት ኮንስትራክሽን ዲፓርትመንት፣ ሚኒስተር ኣብርሃ ኣስፍሃ እዩ ዝሰርሖ ዝመርሓና። ኣብኡ ከዓ ንፉዓት ተጋደልቲ ነይሮም፣ በዓል ተስፋይ ስዩም ዝበሃሉ ሕጂ ሚኒስተር ኦፍ ኤጁኬሽን ኣሎ፣ በዓል ኪዳነ ሕጂ ኣብ ኢንጂነር ኪዳነ ብጣዕሚ ንፉዓት፣ በዓል ሰሎሞን ወዲ ተስፋ ነይሮም፣ በዓል ወዲ ስርዓቱ ጽቡቕ ገይሮም ተቐቢሎምና። ናይ ምትሕግጋዝ ማሕበር ኣቑምና፣ 1400 ኣባላት ዘለዎ ኣቦ ወንበር ናታ ነይረ። ኣቦ ወንበር ክሳዕ ሕጂ ኣላ። ደገፍ ትገብር እያ እታ ማሕበር። ካብ ነፍሲ ወከፍ ኣባል ኮንትሪቢሽን ኣሎ ተዋህሊሉ፣ ሰብ ክሓምም ከሎ መሐከሚ፣ ካብ ስራሕ ደው ክብል ከሎ ንቐለብ ትህብ። ናታ 33 ዓንቀጻት ዘለዎ ቅዋም ኣዳሊና ምስ ብጾተይ ኮይንና ኣነ ኣቦ ወንበራ ኮይነ ሰሪሐ። ብካልኣይ ደረጃ 195 ኣባላት ዘለዎ ናይ ህግደፍ ናይ ጉጅለ ኣቦ ወንበር ኮይነ እውን ሰሪሐ እየ። ምክንያቱ ኣብ ናዝሬት ተኣሲረ ከለኹ እንታይ ዝብል ፕሮሚስ ነይሩኒ፣ ብዙሓት ኣዕርኽተይ በዓል ኣየለ ኣዛገ ዝበሃሉ ኢሃፓ ተባሂሎም ምሳይ ዝተኣስሩ ኣብቲ ካሜራ፣ በዓል ተስፋይ ታየ ዝበሃል ተወፂኦም፣ ኣነ ምስ ወፃኹ ማለት ሓፍተይ ፃዕሪ ገይራ ስለ ዘውፅኣትኒ ተረሺኖም እዮም። ኣነ ኣብቲ ቤት ማእሰርቲ ከለኹ እንታይ ዝብል እንታይ ሽሙ ነይሩኒ፣ ኤርትራ ነፃ ትውፃእ እምበር ዝተረፈ ዕድመይን ህይወተይን ነቲ ውድብን ነታ ሃገርን ከውዕሎ እየ ዝብል እምንቶ ነይሩኒ፣ መብፅዓ ነይሩኒ። ሕጂ በቲ ዝኣተኽዎ መብፅዓ መሰረት ተሳኺዑለይ ኣብ እንዳ ህንፃ ናይ መሰረታዊ ማሕበር እውን ኣባል ነይረ እየ። ናይ ምትሕግጋዝ ማሕበር ኣቦ ወንበር ኮይነ ሰሪሐ። ናይ 195 ኣባላት ዘለዎ ናይ ጉጅለ ሓደ ናይ ህግደፍ ኣቦ ወንበር ኮይነ ሰሪሐ። ኣብኡ ብስራሕ ቁሩብ ዝሓሸ ከም ሰብ ቁሩብ ናትካ ክስታይ እውን ኢምፕሩቭ ንክገብር፣ እቲ ዘለካ ፍልጠት ንምስግጋር፣ ብፍላይ ኣብ ትራንስፈር ኦፍ ኖውሌጅ ብጣዕሚ ባህጊ ኣለኒ። መንገዲ ኣየር ኤርትራ ምስ ቆመት 2004 ወርሒ ጥሪ ናብ መንገዲ ኣየር ኤርትራ ናይ ኣውቶሞቲቭ ቴክኖሎጂ ኢንስትራክተር ኮይነ ኣትየ ማለት እዩ። ሽዑ ካፒቴን ኣስረስ ዝበሃል ነይሩ። ኣጋጣሚ ክምህር ከለኹ ኣብ ዑደት ክገብር መፂኡ። ሃይድሮሊክ ሲስተም ብኦቨርሄድ ፕሮጀክተር እየ ዝምህር ነይረ። ኣብታ ክፍሊ ኣትዩ ምስ ረኣየ እሞ ምሸትን ምሸትን እንተ ደኣ ንዓና ከዓ መካኒካት ኣለውና እሞ መሃረልና ኢሉኒ። ብኣ ገይረ ናብ መንገዲ ኣየር ኤርትራ ሽፍት ገይረ ማለት እዩ። ኣብ መንገዲ ኣየር ኤርትራ ቴክኒካል ኢንስትራክተር ኮይነ ዘሰልጠንኩም ሕጂ ኣብ ባፅዕ ኤርፖርት እውን ኣለዉ ዝብል ኣለዉ ብዙሓት። ኣብኡ እውን ኣብቲ ኤርፖርት ኣለዉ ዘሰልጠንክዎም። ናይዘን ግራውንድ ሳፖርት ኢኩፕመንት ቴክኖሎጂ ይምህር ነይረ። ብፍላይ መካኒካሊ፣ ኣውቶ፣ ኤሌክትሪክ ኤንድ ኤሌክትሮኒክስ። ባይ ዘ ወይ ኤሌክትሪክሲቲ ኤንድ ኤሌክትሮኒክስ ይፈላለዩ እዩ ኣዝ ሳብጀክት። ናይ ሃይድሮሊክ ሲስተም ይምህር ማለት እዩ። ክሳዕ ሕጂ እቲ ሞያይ ፍልጠት የመሓላልፍ ኣለኹ። ኣብዚ ቀረባ ግዜ፣ ኣብዚ ዓመት እዚ ከማን ዳርጋ ን30፣ 35 ዝኾኑ መንእሰያት ምሂረ ኣለኹ። ሕጂ ናይታ ጨንፈር ስልጠና፣ ማለት ኣብታ ጨንፈር ስልጠና እየ ዘለኹ፣ ከም ሓላፊ ኮይነ ይሰርሕ ኣለኹ ኣብቲ ምምሕዳር መዕርፎ ነፈርቲ ማለት እዩ። ኣስመራ ኢንተርናሽናል ኤርፖርት ኣውቶሪቲ እዩ ዝበሃል፣ ሕጂ ዝሰርሓሉ ዘለኹ። ክልተ ፋንክሽን ኣለዎ። ሓደ በቲ ናይ ICAO፣ ናይ ኢንተርናሽናል ሲቪል ኣቪዬሽን ኦርጋናይዜሽን ፕሪንሲፕል ፕሮሲጀር ሪኳየርመንት መሰረት ኤሮድሮምን የመሓድር፣ ነፈርቲ ኣብ ሰማይ እንከለዋ ናይ ሓበሬታ ማለት ኤር ትራፊክ ኮንትሮል ይገብር ማለት እዩ። እቲ ካልኣይ ስርሑ ከዓ ናይ ግራውንድ ሃንድሊንግ ሰርቪስ እዩ። ነተን መንገዲ ኣየራት ናይ ግራውንድ ሃንድሊንግ ሰርቪስ ኣገልግሎት ይህብ። ስለዚ ኣብኡ ብዙሕ ተመክሮ ኣጥርየ ኣለኹ። ዳርጋ ካብ 2004 ጀሚረ ኣብኡ እየ ዝሰርሕ ዘለኹ። 19 ዓመት፣ 18 ዓመት ኮይኑ ኣሎ ማለት እዩ። ሕጂ ኣነ እቲ ሞያይ ብዝተኻእለ መጠን ኣብ እንዳ ህንጻ ከለኹ፣ ምናልባት ሕጂ ዝመሃርክዎም ኣለዉ፣ ኣብ በዓል ገደም፣ ኣብ ሰገን፣ ኣብ ብድሆ ሓፈሻዊ ህንጸት፣ ኣብ ዝተፈላለያ መንግስታውን ሓውሲ መንግስታውን ትካላት ኣለዉ። ምናልባት ይሰምዑኒ ይኾኑ ኢለ እውን እኣምን። እንደገና ኣብ ኤርትራን ኤርላይንስ ምስ ከድኩ ከዓ ከምኡ ብዙሓት ኣፍሪና። ሕጂ እውን በቲ ሞያ እየ ዝሰርሕ ዘለኹ ኣነ። እቲ ናይ መምህርና ስራሕ ባይዘወይ ኣይጸገብኩዎን። ካልእ ስራሕ ባህ ዝብለኒ ነገር የለን። ኣነ እቲ ፍልጠተይ ከመሓላልፍ ከለኹ እዩ ደስ ዝብለኒ። ይሰርሓሉ ኣለኹ። ደሓን። ሕራይ መምህር ዘውደ፣ እስኪ ብዛዕባ ኤርፖርት፣ ኤርፖርትስ መዓስ እዩ ተመስሪቱ? ኣብ ግዜ ጥልያን ከም ዝተመስረተ ኩልና ንፈልጦ ኢና። ግን መጀመርታ ኤርፖርት ኣበይ እዩ ነይሩ? ኤርፖርት ክበሃል ከሎ ኣብ ኤርትራ መቸም ዳርጋ ካብ ኣፍሪቃ ሲ እቲ ናይ መጀመርያ ናይ ኤውሮጳ ስልጣኔ ዝኣተወላ ሃገር እንተተባህለት ምግናን ኣይኮነን ኤርትራ። ናይ መጀመርያ ስታድዩም እውን ኣብ ኤርትራ እዩ ተሰሪሑ፣ ከምቲ እንፈልጦ፣ ከምቲ ዝበሃል። ርግጸኛ እየ ከዓ ናይ መጀመርያ ስታድዩም ኣብ ኤርትራ እዩ። ናይ መጀመርያ ኤርፖርት እውን ኣብ ኤርትራ ኣብ ማይ ዕዳጋ እዩ ተሰሪሑ ነይሩ። ብ1890 ኤርትራ ከም ሓንቲ ግዝኣት ናይ ኢጣልያ ዝተኣወጀ ሚያዝያ 1 1890። ባይዘወይ ኣብዚ ንነገር ነገር የምጽኦ፣ ንሓመድ ከ ድጉሪ የውጽኦ እንድዩ። ቅድሚ ኢትዮጵያ እትበሃል ሃገር ምምስራት ኤርትራ እያ ከም ሃገር ተመስሪታን ተፈላጥነት ዝነበራን። ሚያዝያ 1 1890 ጣልያን፣ ሃጸያዊት ጣልያን ኤርትራ ከም ሓንቲ ግዝኣታ ገይራ ኣውጃ። ደሓር ምኒልክ ጣልያን ናብ ኢትዮጵያ ንኸይሰግሮ ብዝነበሮ ፍርሒ፣ መረብ ንኸይሰግሮ ተሰማሚዑ፣ ጣልያን ከም መደዓዓሲ ሓደ 600 ጠበንጃ ምስ ሃቦ፣ ምኒልክ ነዚ 600 ጠበንጃ ተጠቒሙ ነዚ ኩሉ ጋሞ፣ ኦሮምያ፣ ኦጋዴን፣ ነዚ ኩሉ ወላይታ፣ ነዚ ኩሉ ከምባታ፣ ሓድያ፣ እዚ ኩሉ ሽዋ ሓሊፍካ ኩሉ እዚ ጅማ ምስ ተቆጻጸሮ ምኒልክ መስከረም 1 1890 ኢምፔርያል ኢትዮጵያ ወይ ሃጸያዊት ኢትዮጵያ ብምኒልክ ተመስሪታ። ታሪኽ እቲ ሓቂ እዚ እዩ። ስለዚ ኤርትራ ከም ሃገር ቅድሚ ኢትዮጵያ ተፈላጥነት ነይርዋ እዩ፣ ኣብ ትሕቲ ባዕዳውያን ትኹን እምበር። ስለዚ እዚ እዩ። ስለዚ ኣብ ኤርትራ ጣልያን ብ1890 ምሉእ ብምሉእ ተቆጻጺሩ ናይ ኤርትራ ናይ ጣልያን ግዝኣት ምዃና ምስ ኣወጀ፣ እቲ ናይ መጀመርያ ኤርፖርት ኣብ ማይ ዕዳጋ እዩ ነይሩ፣ ከምቲ ታሪኽ ዝሕብሮ። 1890 ማይ ዕዳጋ ኤርፖርት ተሰሪሑ ኣገልግሎት ይህብ ነይሩ። ደሓር ግን ኣብ ኣስመራ መጺኡ፣ ብፍላይ እንግሊዝ ኣማዕቢልዎ። እንግሊዝ ኣማዕቢልዎ ከብቅዕ፣ ድሕሪ እንግሊዝ ከም ትፈልጥዮ ፌደሬሽን ፈሪሱ፣ ኤርትራ ምስ ኢትዮጵያ ፍጹም ውህደት ተባሂሉ ምስ ተኣወጀ፣ ሃይለ ስላሴ፣ ቀዳማዊ ሃይለ ስላሴ ከም ሓንቲ ግዝኣት ናይ ኢትዮጵያ ገይሩ መበል 14 ፕሮቪንስ ኢሉ ምስ ፈረጃ ንኤርትራ፣ እቲ ኤርፖርት ንኢትዮጵያ ኣገልግሎት ይህብ ነይሩ። ሽዑ ኣዝ ኤ ሁብ ይጥቀምሉ ነይሮም። ምክንያቱ ኤርትራ በቲ ዘለዋ ጂኦግራፋዊ ኣቀማምጣ ምችእቲ እያ፣ ጽብቕቲ እያ። ባህጊኣ ከዓ ኩሉ እዩ። ኣውሮጳውያን ይብህግዋ እዮም። ምክንያቱ ቀደም ካብ ኣሜሪካ፣ ንኣብነት ካብ ላቲን ኣሜሪካ ወይ ካብ ሰሜን ኣሜሪካ መራኽብ ብኬፕ ኦፍ ጉድ ሆፕ ደቡብ ኣፍሪቃ ገይረን ዘይረን እየን ንኦሪየንታል ካንትሪስ ናብ ርሑቕ ምብራቕ ዝኸዳ ነይረን። ደሓር ግን ኣብ 1860ታት ብደለሲፕስ ዝበሃል መሃንዲስ ናይ እንግሊዝ ስዊዝ ካናል ምስ ተኸፈተ፣ ቀጥታ መራኽብ ካብ ኣትላንቲክ ውቅያኖስ ናብ ሜዲተራንያን፣ ካብ ሜዲተራንያን ብቀይሕ ባሕሪ ጌርካ ባብ ኤል መንደብ ኣቋሪጽካ ናብ ህንዲ ውቅያኖስ። ሽዑ በዓል ስዑድ ዓረብያ ስዌዝ ካናል ቅድሚ ምኽፋቱ ከም ሃገር ዝቑጸር ሃገር ኣከባቢ ነበረን። እዚ ኤሽያ ማይነር እዩ ዝበሃል፣ እዚ ማእከላይ ምብራቕ ማለት እየ። ድሓር ግን እቲ ናይ ስዌዝ ካናል ምኽፋት ምዕባለ ብዙሕ ሓጊዙ። ኣብ 1868 ኣከባቢ እዩ ደሊሲፕስ ዝበሃል ናይ እንግሊዝ መሃንዲስ ምስ ኣራኸቦ ሜዲተራንያንን ቀይሕ ባሕርን። ሕጂ ኤርትራ ካብ 1000 ኪሎ ሜትሮ ንላዕሊ እያ ገማግም ባሕሪ ትውንን። ስትራቴጂያዊ ኣቀማምጣ፣ ጂኦግራፋዊ ኣቀማምጣ ብጣዕሚ ኣገዳሲ እዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ካብ ኤውሮጳ፣ ማእከላይ ምብራቕ ክሳዕ ኤሽያ፣ ክሳዕ ኦሪየንታል ካንትሪስ ኢና ንብለን ዘን ርሑቕ ምብራቕ ዘለዋ፣ ክሳዕ ኣብኡ ከም መራኸቢታት ብህንዲ ውቅያኖስ፣ ብባብ ኤል መንደብ ጌርካ ንህንዲ ውቅያኖስ መሕለፊ ስለ ዘሎ፣ እቲ ናይ ኤርትራ ስትራቴጂያዊ ኣቐማምጣ፣ ጂኦግራፋዊ ኣቐማምጣ ብጣዕሚ ኣገዳሲ እዩ። ንኩለን ምዕራባውያን ኮነ ንምብራቓውያን፣ ንኤውሮጳውያን ብምሉኡ ኣገዳሲ እዩ። ሕጂ ሽዑ ቀዳማዊ ሃይለ ስላሴ ብናይ ኣሜሪካ ተሓጊዙ እቲ ዓብላሊ፣ እቲ ገባቲ ስርዓት እዩ። ንኤርትራ ኣብ ትሕቲ ኢትዮጵያ ከም ትቁረን ኮይና። ድሓር ሃይለ ስላሴ ኣዝ ኤ ሁብ ይጥቀመሉ ነይሩ እዩ። ብሃይለ ስላሴ ግዜ ዋላ ብደርጊ ግዜ ኣዝ ኤ ሁብ ማለት ካብ ኣስመራ ነፈርቲ፣ ካብ ኣስመራ፣ ሶሪ፣ ካብ ኣዲስ ኣበባ ኣስመራ ካይሮ፣ ካብ ኣዲስ ኣበባ ኣስመራ ሮም፣ ካብ ኣዲስ ኣበባ ኣስመራ ፍራንክፈርት፣ ካብ ኣዲስ ኣበባ ኣስመራ ለንደን፣ ካብ ኣዲስ ኣበባ ኣስመራ ኣሜሪካ እዮም ዝኸዱ ነይሮም። ኣቢጃን ንምዕራብ ኣፍሪቃ ኩሉ ይኸዱለን ነይሮም ማለት እዚ ኣዝ ኤ ሁብ፣ ምክንያቱ በቲ ጂኦግራፋዊ ኣቀማምጣ ኣዝ ኤ ሁብ ብጣዕሚ ኣገዳሲ ስለ ዝኾነ ጥቀመላ። ድሓር ግን ኣብ ግዜ ደርጊ ድፋዕ እያ ነይራ። ከም ድፋዕ እያ ተሰሪሓ። ኣብ 2000፣ እወ፣ ኣብ 2010 ካርኒቫል ናይ ግንቦት 24 በዓል ነጻነት ከማን እታ ናይ ቀደም ድፋዕ ናይ ደርግ ኤርፖርት ዝነበረትን እታ ሕጂ ዘላ ድሕሪ ነጻነት ኤርፖርትን ኣቕሪብናየን። ብሓምሻይ ደረጃ ካብተን ቶፕ 10 ዝበሃላ ካብ 49 ትካላት ምምሕዳር መዕርፎ ነፈርቲ ሓምሸይቲ ወፂኣ። ሽዑ እውን ኣነ ናይታ ኮሚቴ ኣቦ ወንበር እየ ነይረ። ናይታ ኮሚቴ፣ ናይታ ምድላው ኮሚቴ ኣቦ ወንበር ነይረ። ሕጂ ተሸሊማ እያ። ምምሕዳር መዕርፎ ነፈርቲ ሰርቲፊኬት ተዋሂብዋ እዩ። እታ ናይ ቀደም ናይ ደርጊ ኤርፖርት ዝነበረት ድፋዕ እያ። ድፋዕ እያ። ወተሃደራት ከም ስርዓት ካሻስትሩስ ገለ መለ ዝወስታይ ገይሮም ዶንያ ካሻታት ሑፃ መሊኦም ዘብሉላ ዝነበሩ። ሕጂ ድሕሪ 91፣ long live to our leadership፣ ነፃነት ምስ ወፀት ከም ስርዓት እቲ ኤርፖርት ተመሓይሹ ናብ ንቡር ተመሊሱ፣ ንኣተውትን ንወፃእትን ገያሾ ኣገልግሎት ክህብ ጀሚሩ። ኣዲስ ኣበባ ጥራሕ እየን ዝዓርፋ ነይረን ግዜ ደርጊ ማለት እዩ። እወ፣ እተን ናይ ኢትዮጵያ ነፈርቲ ኣዲስ ኣበባ መፂአን ኣስመራ ዓሪፈን እየን ናብ ካልእ ዝኸዳ ነይረን። ሕጂ ግን ከምኡ ክገብራ ኣይክእላን እየን። ምክንያቱ ሕጂ ከም ሃገር ሉዓላዊት ሃገር ስለ ዝኾነት ኤርትራ፣ ሕጂ ንኣብነት ንስኺ ካብ ካርቱም ኣዲስ ኣበባ እንድሕር ደኣ ብኣስመራ ክትመፅእ ደሊኺ፣ ካርቱም ኣዲስ ኣበባ ኣቲኺ ኢኺ ነስመራ ትመፅእ። ካርቱም ኣዲስ ኣበባ ወይ ለንደን ኣዲስ ኣበባ ኣስመራ። ካብ ኣስመራ ንኢስታንቡል ወይ ንፍራንክፈርት ክትከዲ እንድሕር ደሊኺ ንጀርመን ከዓ ሕጂ ኣስመራ፣ ኣዲስ ኣበባ፣ ፍራንክፈርት ትኸዲ ማለት እዩ። ሕጂ ከምኡ እዩ እቲ ናይ ኣቪዬሽን ናይ ኣያታ ናይ ኢንተርናሽናል ኤር ትራንስፖርት ኣሶሲዬሽን ሕጊ እዩ፣ ፕሮሲጀር ናቱ ሕጊ እዩ። ሓንቲ ነፋሪት ናይታ ሓንቲ ሃገር ነፋሪት መጀመርያ ኣብቲ ዓዳ ኣትያ እያ ናብ ካልእ እትኸይድ። ንኣብነት ናብ ኣስመራ ዝመጽእ ገያሻይ ብናይ ኢትዮጵያን ኤርላይንስ እንድሕር ኮይኑ፣ ካብ ዓዲ እንግሊዝ እንድሕር ኮይኑ፣ ለንደን፣ ኣዲስ ኣበባ፣ ኣስመራ እምበር ቀጥታ ኣስመራ ኣይመጽእን እዩ። እዚኣ እታ ሓንቲ እንታይ ሽሙ እዚ ሕጂ ብክልተ መምርሒታት እንዲና ንኸይድ። እቲ ኤሮድሮምን ኤር ናቪጌሽንን ብናይ ኣይካኦ ፕሮሲጀር ሪኳየርመንት እዩ ዝኸይድ፣ ብናይ ኢንተርናሽናል ሲቪል ኣቪዬሽን ኦርጋናይዜሽን ኣብ ትሕቲ ውድብ ሕቡራት ሃገራት ዘሎ ኤጀንሲ እዩ። ኤርትራ ኣባል እያ። እቲ ናይ ኣያታ ከዓ ኤር ትራንስፖርት፣ ኢንተርናሽናል ኤር ትራንስፖርት ኣሶሲዬሽን ከዓ፣ እዚ ከዓ ናይ ገያሾ ምስ ንብረቶም ክኣትዉ ክወፁ ከለዉ ብናቱ መምርሒ ኢኻ ትኸይድ። ስለዚ እዚኣተን ዘውፅኦ ሕግታት ስለ ዝኾነ ኤርትራ ከዓ ናይ ክልቲአን ዓለም ለኻዊ ትካላት ኣባል ስለ ዝኾነት ብኡ ትቕየድ ማለት እዩ። እወ፣ እንታይ ማለት እየ፣ እንድሕር ብግዜ ደርግ ድፋዕ ነይሩ ኮይኑሲ ይዓርፋ ነይረን ድየን ነፈርትስ ዋላ? ናይ ዕጥቅን ስንቅን ንጦር ሰራዊት ንወተሃደራት ኢትዮጵያ ሒዘን ዝመፃ ነፈርቲ ይዓርፋ ነይረን። ናይ ገያሾ እውን ናይ ሲቪል ኤርክራፍትስ እውን ይዓርፋ ነይረን። መብዛሕትኡ ዝጥቀምሉ ዝነበሩ ግዜ ደርጊ ግን ንወተሃደራዊ መዓላ እዮም ዘውዕልዎ ነይሮም። ዕጥቅን ስንቅን ፅዒነን እየን ዝመፃ ነይረን። ኣብ ኤርፖርት ብ2004 ኢኹም ኣትኹም? ኣነ 2004 እየ መንገዲ ኣየር ኤርትራ ኣትየ። 2010 ከዓ እቲ መንገዲ ኣየር ኤርትራ እንዳተዳኸመ ምስ መፀ ሓደ ኣቪዬሽን ማኔጅመንት ኮንሳልታንሲ ፓኪስታናዊ ትካል መፂኡ ምስ ሓዞ ብመንግስቲ ትእዛዝ እቲ ግራውንድ ሃንድሊንግ ሰርቪስ ኦፐሬሽን ናብ ምምሕዳር መዕርፎ ነፈርቲ ተሰጋጊሩ። ሰራሕተኛታቱ፣ ማሽነሪታቱ፣ እተን GSE ማለት ግራውንድ ሳፖርት ኢኩፕመንት ብምሉእ ናብኡ ተሰጋጊርና። ካብ 2010 ጀሚረ ኣብዚ ኣስመራ በዓል መዚ እንድዩ ዝበሃል፣ ሕጂ በዓል መዚ ኣስመራ ኣህጉራዊ መዕርፎ ነፈርቲ እየ ዘለኹ ማለት እዩ። ኣብኡ ቦቲ ሞያ እየ ዝሰርሕ ዘለኹ። ኣብ መንጎ ሓደ 3 ዓመት ናይ ኮመርሻል ዲቪዥን ሓላፊ ኮይነ ሰሪሐ ነይረ፣ ናይ ጨንፈር ንግዲ ማለት እዩ ኮይነ ሰሪሐ ነይረ። ኣብኡ ውፅኢታዊ ድየ ነይረ ኣይነበርኩን፣ እንድዒ እቶም ሓለፍቲ እዮም ዝፈልጥዎ። ኣነ ግን ብዓቕመይ ደሓን ስራሕ ሰሪሐ ኣለኹ ዝብል እሙንቶ እዩ ዘለኒ። ሕጂ ግን ኣብ ትሬኒንግ ኣለኹ፣ ኣብ ስልጠና ማለት እዩ። እንደገና ኣብኡ ኣብ ኤርትራን ኤርላይንስ ከለኹ ናይ መሰረታዊ ማሕበር ናይ ሰራሕተኛታት ተቆፃፃሪ ኮይነ። ህግደፍ ኣሎ ከማን ተጋዳላይ ኣቦ ወንበር፣ ኣነ ጸሓፊኡ ኮይነ ንብዙሕ ግዜ ሰሪሕና። ናብ ምምሕዳር መዕርፎ ነፈርቲ ምስ ተሰጋገርኩ እውን ካብ 2010 ጀሚረ ናይቲ መሰረታዊ ማሕበር ሰራሕተኛታት ጸሓፊ ኮይነ ዳርጋ ን7 ዓመት ሰሪሐ። ናይ ጉጅለ ሓሙሽተ ናይ ህግደፍ ኣቦ ወንበር ኮይነ እውን ክሳዕ 2016 ሰሪሐ። 2016 መወዳእታ ሰሪሐ ኣለኹ ማለት እዩ። ኣብኡ ናይ ህግደፍ ኣቦ ወንበር ኮይነ። ሕጂ እንታይ መስለኪ፣ እቲ ናይ ህዝባዊ ግንባር ፍልስፍናን ባህልን ንዓይ ኣብ ደመይ ኣትዩ እዩ። ኣብዚ ከለኹ ጥራይ ዘይኮነስ ዋላ ኣብ ኢትዮጵያ ከለኹ እቲ ናይ ህዝባዊ ግንባር ፍልስፍና ንኤርትራ ንህዝባ ንነፃነት ዘብቅዐ ናይ ህዝባዊ ግንባር ፍልስፍናን ባህሊ ኣተሓሳስባ ብምሉኡ ሓቂ ብዝሓይሽ ኣብ ደመይ ኣትዩ እዩ። ዝኸበርኩምን ዝኸበርክንን ተኸታተልቲ መደባት ኤሪትሪያን ሚድያ ኔትወርክ፣ ምስ መምህር ዘውደ ኣድሓኖም ዝገበርናዮ ዕላል ቀዳማይ ክፋል ኣብዚ ወዲእና ኣለና። ኣብ ዝቕጽል ግዜ ካልኣይ ክፋል ሒዝናልኩም ክንመጽእ ኢና። ደሓን ቀንዩ።